ሻሹ ድሙና መሊሳ ወሊዳ። ኣታ እዚኣ ደኣ ሳሌም ድያ? እንታይ ደኣ ኣላ ሳሌም ትመስል? ወይስ ዓይና እዩ? ወይ ወንሳ! ኣቲ ሳሌም! ሳሌም! እንዳተይ እዚኣ መልኪ ተጨኒቕኪ ዘለኺ ትመስሊ። ደሓን ዲኺ? ዋ ትመልስ እባ። መሓዛይ ጽቡቕ ዘለኺ ይመስለኒ። ዋ፣ ደሓን ደኣ ኣዲ? እንታይ ደኣ እንቃዕ ተስተንፍሲ? ኣነ በኹር ገዛና እየ። በኹር ገዛና እየ? እዚ ጽቡቕ ገይረ እፈልጥ። እሞ በኹር ምዃንኪ ዘገርመኪ ዘሎ? በኹር ምዃነይ ዘገርም ኣይኮነን። እንታይ ደኣ? እቲ ዘገርም ምንኣሰይ ሰለስተ ኣሕዋት ምህላዎም እዩ። ሄርሜላ፣ እንታይ እሞ እዚ? ጽናሕ ኣወደኒ። እቲ ካብኡ ንላዕሊ ዘደንጹ ግና ሕጂ ኸኣ ማማ ጥንስቲ ምህላዋ እዩ። ማማኺ ጥንስቲ ኣላ? እወ፣ ንሱ ደኣ እንታይ የጨንቐኒ ኣሎ? ኣብ ጥፉእ ኣይትዛረብ ክፉእ እዩ። ደሓን ትውለድ። ውላድ ከኣ እኮ ሞት ጽላእ ኣይኮነን። እቲ ዝገርመካ ማማ ንምንታይ ዓመት ዓመት ትወልድ ኣይርድኣንን እዩ። ኣነ ኸኣ ከምኡ ትግበሪ ክብላስ ምሽ ኣለካ ኣይክእልን። ባዕ! ኣታ እውን ክቲ ከምኡ ደባል እዩ። ኣይትጋገይ እባ። ወረ ባባ ኸኣ እንታይ ከም ዝኾነ ኣይቆያቋን እዩ። ግን ኣነ ዝጥርጥር ምናልባት ኣብቶም ዝውለዱ ቆልዑ ኢድ ይህልዎ ይኸውን። እወ፣ ብርግጽ ኣለዎም ፈረቓን። ዝለዓለ ኢድ ከማን ናቱ እዩ። እንድዒ በጃኻ፣ እንታይ እሞ ክንብል ኢና? ዝበሃል የለን። ሕጂ ደሞ ንዓበይቲ እዚ ግበሩ፣ ከምዚ ትግበሩ ክንብሎም ኮይና? እሞ እንታይ ደኣ ንግበር? ዝግበር የለን። ኣፍካ ሕትም ኣቢልካ ካብ ዝኸፍት ጥራይ ምጻእ እዩ ዝበሃል። ናይ ማማ ከይኣክል ከኣ ናይ ሻሹ ድሙና ገዲዱ። ዋታ እዞም ገዛ ዘይሓልፈሎም። ሻሹ ድሙ ሕጂ እንታይ ኮይና? ሻሹ ድሙና ኣይግዳ። ሕጂ ኸኣ መሊሳ ወሊዳ። ውይ። ኣቤት ክበዝሑ። ሸውዓተ ድዮም ሸሞንተ? መን ይህቦም ዝብላዕ ዝስተ? ባዕሎም ፈልጡ። ድሙና ምስ ሓረሰት ማማ ሓሪቓ እንታይ ኢላታ? ሻሹ፣ በዘይካ ምውላድ ካልእ ኣይትፈልጥን ዲኺ ኢላታ ሕርቕ ኢላ። ህይ! እዛ እሞ ሓፋል በልያ ከይትቕድመኪ ነገሩ። ሓቅኻ ኢኻ። ያኢ ማማስ ንድሙና ክትጸርፋ ክልቲኤን ሓደ ዘይሰናነፋ። ኣቱም ሰባት፣ ገዛና እኮ ብቆልዑ ማማን ዕዋላት ድሙናን ዕልቕሊቑ። ኩሉ ሰብ ብኣና ተጨኒቑ። ዋይ ሳሌም መሓዛይ፣ ጽቡቕ ኣይረኸብኩምን። ሶሪ ሳሚ፣ ንባዕለይ ተጨኒቐ ዶ ጨኒቐካ? ኣጨኒቅክኒ፣ ጨኒቅክኒ። ንመን እሞ ክንበኪ፣ ሓፍትና እንዲኺ። ግን ከኣ ገለ ፍታሕ እንተምጻኻ፣ ካብዚ ዘለኽዎ ጭንቂ ዘገላግለኒ ኣይፍለጥን እዩ፣ ገለ ተማኸርካኒ። ብዓቢኡ ከኣ ሳሚ፣ ወዲ ኣቦይ ወልዱ፣ ወዲቶም ኣረሓሕቕ ኣጋፋፍዕ ኣቢሎም ዝወልዱ እንዲኻ፣ ገለ በልበለና ኣይፍለጥን እዩ ካባኹም እንተተማሃርና። የቐንየለይ መሓዛይ። ከም ዝበልክዮ ኣነ ሳሚ ወዲ ኣቦይ ወልዱ፣ ወዲቶም ኣራሕቕ ኣገፋፍዕ ኣቢሎም ዝወልዱ። ኣነ ዕድመይ 12፣ ምናሰይ ከኣ ወዲ 6። ቤላ ምሽ? ዋው፣ ብጣዕሚ ጽቡቕ እምበር። እው ተዓዊትልኩም። ባባ ማለት ኣቦይ ወልዱ፣ እቶም ኣራሕቕ ኣገፋፍዕ ኣቢሎም ዝወልዱ። ዋ። ሳሚ፣ ኣብዚኣ ግን ቅሬታ ኣላትኒ። እንታይ እዩ? ነቦኻ ዶ ኣቱም ምበሃል እዩ? እወ፣ ኣቦኻ እንድሕር ደኣ ኣብ ዕድመ ማራ ዝዓብየካ ኮይኑ ኣቱም ኢኻ ትብሎ። ኣቦኹም ኣብ ክንደይ ዓመት ድዩ ዝዓብየካ? ባባ ንዓይ ብ60 ዓመት እዩ ዝዓብየኒ። እዋ፣ ብ60 ዓመት ይዓብየካ? እወ፣ ኣነ ነደይ በኹሪ ውላድ እየ። እንታይ ደኣ ደሊኻ? ጽንሒ እንዶ ወድኒ። ነቦይ ግን ሻምናይ ድየ? ዋ። ሻምናይ ውላዱ እየ። ከመይ ከመይ ማለት እዩ? እቶም በኹሪ ደቁ ካብ ሓንቲ ገዛፍ ብርዛፍ ዝሽማ ኣብ ተሰነይ ትቕመጥ ሸቃጢት ዱጭ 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 እንዳበለት ትኸይድ። ካብኣ ወሊድዎም ተባሂሉ እዩ ዝሕመ። ብድሕሪኡ ኸኣ ኣብ ከረን ሓንቲ ጓል ኣላቶ። ከምዚ ትፈልጥና ኣብ ኣስመራ ኸኣ ኣነን ሓወይን። ኣብ ዓሰብ ድማ ብስለያ ኣይተረጋገጸን እምበር ማናቱ ማናቱ ወሊዱ ተባሂሉ እዩ ዝሕመ። እዚ ደኣ ጥዑይ ጌርኩም ሰርች ገበርኩሞን እምበር እብለካ ኣለኹ ኣብ ሽዱሽቲኤን ዞባታት ሓሓደ ኣለዎ። ዋ። ካብዚ ሃገር ወጻኢ ኸ ገይሽ ፈልጥ ዶ? እወ፣ ንሱዳን ገይሽ። እወይ። ኣታ ወንክቲ። ኣንታ እዚ ደኣ ፍሉጥ። እንታይ ትፍሉጥ? ፍሉጥ። እሞ እንታይ ትፍሉጥ? ኣብኡ ኸኣ ወሊዱ ኣሎ። እውይ፣ እውይ። ደቂ ሱዳን ከ ኣሕዋት ኣለውኒ ማለት ድዩ? እወ፣ እንታይ ደኣ? እውይ፣ ፋዘርናስ ክጭክን። ኣብ ዝኾነ ፋሕፋሕ ኣቢሉ ወልደና። እውይ። ኣታ ሳሚ፣ ኣነ ኸኣ ኣቦይ ኣረሓሒቑ ወሊድና እንተብልካንስ ብግዜ ወይ ብታይም እምበር ብቦታ ወይ ብዲስታንስ ደኣ ዘይመሰለኒ። ኣቦኻ ነዛ ቻይልድ ስፔሲንግ ትብል ኮንሰፕት ብጭራ እዩ ሒዝዋ። ከመይ ማለት? ሰብኣይ ክልተ ነው ነጀው ክብል ሞተ፣ ወይ ድማ ካብ ክልተ ውለድ ከይትሕጎስ ዝብላ ምስላታት ክመሃዛ ከለዋ ኣቦኻ ኣይነበረን። ሓቂ ትሓይሽ፣ እዘን ትብልየን ዘለኺ ምስላታት ዋላ ኣነ ኣይፈልጠን እየ። ምናልባት ባባ ኸኣ ኣብ መገሻ ከለዉ ተማሂዘን ይኾና። ካብ ናትኩም ግን ናትና ይሓይሽ። ከመይ ገይሩ? ናትና ይሓይሽ። ከመይ ገይሩ? ዋ፣ ኣታ ብልዓኒ። ብኸመይ ገይሩ ረድእኒ? ንሕና እኮ ዋላ ንብዛሕ ምስ ኣቦናን ኣዴናን ብሓንሳብ ኢና ንነብር። ገዛ ኸኣ ጸበኩም። ጽናሕ ኣወደኒ። ንስኻትኩም ግን ኣዴታትኩም ብዙሓት፣ ኣብ በበይኑ ቦታታት ትነብሩ። ኣቦኹም እውን ከም ዝመስለኒ ንኹላትኩም ኣስማትኩም ኣይፈልጠኩም እዩ። ዋ፣ እስከ ጽንሕ ሳሌም። ዋ፣ ንዓይ እኮ ሓደ ሓደ ግዜ በቲ ናይቲ ንእሽተይ ሽም ሓወይ ገይሩ ይጽውዓኒ። ይርስዓኒ ማለት ድዩ? እዋእ፣ ኣታ ሳሚ፣ እስኻ ደኣ እሞ ካብ ናተይ ዝገደደ ሽግር እንድዩ ወሪድካ። ሕጂ ንኹላቶም ኣሕዋትካ ኣይትፈልጦምን ኢኻ ማለት ድዩ? ተወሳኺትለ፣ ከመይ ገይረ ክፈልጦም? ናብ ሽዱሽቲአን ዞባታት ዑደት ዘይገበርና? ስለዚ ኣቦኹም ዓመታዊ ፈስቲቫል ምልላይ ደቁ ክገብር ኣለዎ እየ ዝብል። በዚ ዝበልክዮ ደኣ ኣይተርፍን እዩ። ብዝኾነ ኣመና ምውሓድ ጽቡቕ ኣይኮነን። ቁሩብ ብዝሕ እንተበልና እዩ ጽቡቕ። ግን ከኣ ኣመና ብዝሒ፣ እሞ ከኣ ኣብ ርእሲ ርእሲ ኣብ በበይኑ ቦታታት ምውላድ፣ ከምኡ እውን ብዘይ መደብ ምውላድ ብዙሕ ጸገም ኣለዎ እዩ ዝበሃል። እሞ በዓል ኣቦይ፣ በዓል ኣቦይ ንዓይ፣ ማለት ኣቦይ ወልዱ፣ ነዚ ትብልዮ ዘለኺ ይጠፍኦም ትብሊ ኬና ግዳ። ዋእ፣ ናበይ ደኣ? ራዛ ናይ ኣቦ ሓዛ እኮ እዩ። ዋእ፣ እሞ? ንሕና ኸኣ ኣራሒቕና ንወልድ እምበር እንታይ ደኣ? ጠፋእና። ዋእ፣ ኣስቒለኪ እቲ ይጻወተኪ እየ ዘለኹ። ናይ ኣቦይ እናጽላእንስ። ዋው፣ እንታይ ፈሊጥናልኩም? ኢሉ መዓኮር ክሓሊ ይነበሩ። ዋ፣ እሞ ከይዘንግዓክን ተጠንቀቓ። ስዲ፣ ስዲ፣ ስዲ። ዋ። ወሬ ሓፍርኒ ኸኣ። ዋታ፣ ኣታ እዚኣ ናይ ብሓቂ መሲልዋ። ክላ። ሕጂ ኸኣ ናብ ቡኦም ደገታትና ኸይዳ ፓምፍሌት ክትገብር እያ። በዛ ኣቋራጭ ገይረ ከይደ ደኣ ከም ገለ ገይረ ኣፋ ክዓጽዋ እምበር ወረቐተይ ከተበላሽወለይ ኣይከውንን።